رخبمو كن زرارك كل بدات ري بزبل بزي ترادادينا كابو تفلالينا كما قاطعم خوينو ناي مدلوات ايكونن كما قاطعم خوينو شو معلتي ساعه 3 دما دكتور احمد سالم نمولو افريكا ناي افريكا امباسادرات بزعبا ግጭት ኤርትራን ኢትዮጵያን حبريتاوي مدرخ نيرو يهب نيرو تعديمو ساعه 3 ابت مدرخ ناي حبريتاوي ناي كت مدرخ زيكون انا حبريتاوي من لواطيو نكلهم امباسادرات يقدم ناي او ايو امباسادرات يلو زيقدم زغرمكم مابزياو ناي او ايو امباسادرات يلو عدمو كلنا ناي او امبر ناي ኢትዮጵያ امباسادرات يلو ايكون ስለዚህ አቡ ዝርከብ ሰብውን ተስተረخبه مليسونتي حقي احنا نتقصو زلنا زاترريو ابو تي حبريتا مستوده انا كم حبريتا ايله نقولهم ابو امباسادر اسلام مسارحتيكم نوي حماتات مساخم سريحه اذا دما لومي اب نفسي فصمالو صباحون كلكم ناي سلستيو وكيلاتكم امباسادرات ناي ኢትዮጵያይኩም امباسادرات ناي ኢሲኤኩም امباسادرات ناي ኦኢኩም انا መንግስት ኢትዮጵያ ካብ 24 ሰዓት ክትወጽ ኢሉንሎ انا ግን ዝቁኖ አይኮንም ምክንያቱም አምባሳደር ናይ ኦኤዩ በዚህ ህግ ዝውን ቁኖ ከም ዘይኮነ ከብረፈቱ ናትኩምን ነዚ ኩነታት ክትሪውን ክትምትውን ካል ይትረፍ ተሃዲዱን አብለላይ ተፈጽሙሎ መፍረራሃት ትምፍረራህ እንኳን ከጽንሐለው መخእል ያነ ህጅ ብዛዕባ ናይ ቪያና ኮንቬንሽን ናይ ሄድኳርተር ናይ መደብር ናይ ኦኤዩን እትወዕላት አሞንጎ ኦኤዩን ኢትዮጵያን ዘሎ ተሐስለ ዘሎ ብዛዕባ ዘለዕሊለ دكتور سالم وطبقاتنا حيزم ولو ز ጉዳይ طبقاتنا ክሪእዎ እዮም ዝብል ሂቡ ግን ናይ ናይጄሪያ አምባሳደር ኢዱ ሙሳ ንሕና እዚ ናይ ኤርትራ ናይ ኢትዮጵያ ጉዳይ ካል ምዕራፊው እዚ ግን ዝልዓል ዘሎ ናይ መትከል ናይ ሕጊ ሕቶ ስለ ዝኾነ እቶም ንዓናውን ጽባሕ ካጋጥመና ስለ ዝኽእል ከም ዓይነት ኩነታት እቶም ናይ ኦኤዩ ናይ ሕጊ አማኸርቲ ነዚ ጉዳይ እንተዝሪኡ ምክንያቱም ኩላህናውን ኣብዚ ተወኪልና ኢና ዝብል ክስታዩ በሐፂሩ እቲ ናይ ሕጋዊ መዳያት ተላዒሉ ኣነውን ናልባሽ ኣብዚ ክጠቕሳ ዝደሊ ካልአይቲ ኣብ ግዜ መንግስቱ ሃይለ ማርያም ቱኒዚያ ኢትዮጵያን ዲፕሎማሲያዊ ዝምድና ይቆርጹ በሙሉ በሰንኪ ኤርትራ ቱኒዚያ መርገጽ ትወስድ ኤርትራ ናጽነት ክድገፍ አለው መስበለት ባዕል መንግስቱ አንጸርጽሮም سجوم توسدو دبلوماسياوي زمدنا نناي تونيزيا امباسي ግን አያውጽውን በናይ ኦ መንግስቱ እንኳን ታይም ወክባል በዝኾነ መግለጺ ናይ ሽፍታ መንግስት ዝባሃል እዚኦም ካብኡ ዝተሓተ ኮይኖም ናይ ሽፍታ መንግስት ኮይኖም ማለት እዩ እቲ ናይ ቱኒዚያ አምባሳደር ስቲል ጸኒሑ ነይሩ ስለዚህ አብ ዩኤንን ሕቡራት መንግስታቱን አብ ከምታ አንተ ወይ ዝገለጽክዎ እንደሕረ ኸይድካ ናይቲ ሄድኳርተር ካብ ኒውዮርክ ከይወጹ ይኽልከሉቶም ናይ ኩባ ናይ ኢራቅ እዚኦም ኢትዮጵያ ናብቲ ባይላተራል ዝባሃል ፍርታዊ ካብ አዲስ አበባ አይትውጻእ ክብሉ ይኽእሉ ንዓይ ግን ካብ ኦኤዩ ኤርትራ አይትውከልን ክብሉ መሰሎም አይኮነን በዛ አይነት ተዘራሪብና ናይ ግዜ ስለዛ ሓጸረ ናብ ኢሲኤ አይከድኩን بصبيحيتون كم تفلطو ساعات حصيريو بصبيحيتو امنتا دهبنا اب تيكيتات مدلوات معناتو جيو سبات زغبر واي فلطن زبل تجيا كندالو ناب نيروبي زوص نا اله 10 خلته سوم 10 يوم صايلو مني اله 10 خلته نيروبي رخيبنا تيكيت السو ودينا زي مستفلطنا تحقون انتايبل كنا حلقه معلت تحتتي خاب دبلوماسياوي حقي شعان دبداب صحيفه بنغو ناب وصاي غداي مينستري سديده مالتيو كنا حلينا اله اسبت زبلكم مني 10 كوص سلازيكل ب10 خلته خونا لي زبل دبداب صحيفه بتي ناتي مكتل صالح عمر بو سديد أنا بقطتا ناب دكتور سالم كيدبت مسرت قطرانا بصبحيتو اب دكتور سالم مستراخبنا فصيمم اب يومني زناي وعلاتون عليللهم نيره احناكو ኤርትራ አይትወከል አይኮንና ንብል ዘለና ዝብል ሽጣራ አምጽዮም ኤርትራ ክትወከል ትኽእል ያ ትቤት ጽፈቶምን ክህሉ ክእልዩ
ስለዚህ ከመይ ኣምባሳደር ጥራይና ነሰጉ ዝብል እዚ መልስኻ ቅቡል ኣይኮነን ኢለዮ ምክንያቱም እቲ ህንፃ ኣይኮነን እኮ ዝንቀሳቐስ ወዲ ሰብ እዩ ዝንቀሳቐስ ስለዚ ነቲ ኣምባሳደር እንድሕሪ ሰዊጎም ከመይ ገይሩ ክውከል እቲ ሃገር ዝብል ኣምፅየሉ ኖ ካልኡ እኮ ስደድ ከኣልዩ ገለመለ ኢሉኒ ካልኡ ምስ ሰደዱ ብፅቢሒቱን ልክዕ እዚኣ ትብላ ሕጊ እዚኦም ስቆኢሎም ንሕግታት ስለ ዝጥሕሱ ከምዚኣ ገይሮም ከምፅዋዮም ዝብል ርእይቶ ሂበ በቪያና ኮንቬንሽን ኢና ነውፅኦ ዘለና ዝብል ክስታይ በቪያና ኮንቬንሽን ምናልባሽ ተፈላለየ መፅሓፍ ነንብብ እንድሕሪ ኮይና ኣነ እዛ ደጋግማየ ድሕሪ ሕጂውን ክደግማየ ብዝኾነ መድረኽ ቪያና ኮንቬንሽን ንፁር ብሩህ እዩ ወላ ሓንቲ ዘማት ኢብን ክስታይ የብሉን በቪያና ኮንቬንሽን ኣይኮነን ዘሰጎጉኒ ብወያነ ኮንቬንሽን ወይ ናይ መቐለ ኮንቬንሽን ዝብሎ ኣነ ምክንያቱም በቪያና ኮንቬንሽን ብኩሉ መንፈሱን ስፒሪቱን ብምሉኡ ተሸዓተ ወርሒ ሙሉእ ጥሒሶም እዮም ንፁራት እዮም ሓደ ዓዲ ንሓደ ኣምባሳደር ዝመፅእ ወኪል ስርሑ ብግቡእ ከካይድ ጥጡሕ ባይታ ተፈጥረሉን ካብ ፀቕጢ ወፃኢ ክሰርሕን ክትገብር ኣለዋ ይብል ቪያና ኮንቬንሽን አንቀጸ ከምዘላታ ያ በትግርኛ ተርጉመኛ from any pressure from any intimidation ከበኸም ዝኽሰርሕ ኣለዋ ያትመን ስለዚህ እዚ ግን እታ ግርጭት መንጎ ኤርትራን ካብ ትጅመር ተሸዓተ ወርሒ ጥሒሶማ በቀዳምነት ነቶም ናተይ ናይ ዲፕሎማሲ አባላት ዝነበሩ ኣብ ውሽጢ 48 ሰዓት ክወፁ ኢሎም ክብሉ በጀካ ንስኻን ክልተ ሰብን ዝተርፍ የለን እዚ ነብሱ ፀቕጢ ገብሩልካ ማለት እዩ ስለዚህ ነታ ቪያና ብዘይ ፀቕጢ ክሰርሕ ኣለዎ ዝባል ኣብ ፀቕጢ እትዮምኻ ማለት እዩ ጥሒሶማ ካብኡ ነዚኦም ተብተቢልና ውፂና ክልተ ሰቡን እንደገና ሽማት ምስሃብናዮም ንኩሎም ነፂጎም ክስቶ መተካእታ ኣይንደልዮን ሰዓታት ኣኺላ ከይዶም እቲ ካልኣይ ናተይ ሽም ዝሃብክዎም ሳሌሕ ዑመር ሽዑ ኣብ ዋጋዱጉ ነይሩ ናይ ውድብ ሓድነት ኣፍሪካ ሰሚት ነይሩ ኣብኡ ነይሩ ስለዚህ ስጋዕ እሱ ዝመፅእ በይነይ ተሪፈ ማለት እዩ ኣብቲ እዚ ጥራይ ኣይኮነን ብፅቢሒቱ እትዮም እነዚኦም ዲፕሎማት ኣብ ውሽጢ 48 ሰዓት ምስ ሰጎግቦም ሎካል ስታፍ ዝበሃሉ ኣለው ወይም ኣብኡ ኣብቲ ዓዲ ትቆፅሮም ሰራሕተኛታት እዚኦም ድማ ሎካል ስታፍ ዝበሃሉ ከም ኣውቲስታ ጸሓፊት ካሸር ገለ ዝርዝር በቃ እዚ ብዙሕ ናይ ምምሕዳር ስራሓት ሰርኩልካ ትቆፅር ኢኻ መብዛሕትኡ ግዜ ኣይትሰድድን ኢኻ ዝኾነ ነዚኦምን ብፅቢሒቱ በብሓደ እንተ ንስራሕ ክመፁ ካብታ ካንሸሎ እንተ ካብ ስራሕ ክወፁ ከሎ ካብ ካንሸሎ ወፃኢ ካብ ገዝኦም ለይቲ ፍርቂ ለይቲ እንዳ በብሓደ ኣልዒሎም ኣብ ኣውቶቡስ ፂዒኖም ናብ ኤርትራ ሰግዮም ዘገርመካ እዚኦም ኩሎም ዜጋታት ኢትዮጵያ እዮም ብትውልድ እዮም ኤርትራ ስለዚ ኣብ ሎካል ስታፍ ድማ ከምዚ ገይሮም ክገብሩ ከሎ ፀቕጢ ንበል ሕጂ ኣሜሪካ ምስ ኣሜሪካ እንድሕር ተባኢሶም እቲ ሎካል ስታፍ ዝበሃል ወይም ካብቲ ዓዲ ትቆፅሮ ናብ ኣሜሪካ ክሰግዎም ማለት እዩ ነዚ ኩሉ ገይሮም እንደገና ብፀቕጢ ኣትዮም ማለት እዩ እዚ ጥራይ ኣይኮነን ናብቲ ናተይ ህይወትን ናይ ሳልሕ ህይወትን እንድሕረ 24 ሰዓት ሙሉእ ምክትታል ገይሮም መሳይ 4 ማካይን እንተዋሓደ ክልተ ስጋ 4 ሰብ ሴኩሪቲ ዘለዋ ማለት እዩ 4 ማካይን ዓፅየን ዝኽተላ ብስርዓት በቃ ብስርዓት ተኸተላኻ ሓደ መዓልታ ይወሰደናን ክንፈልጦም ኣብ መጨረሻ ታርጋታት ተቀይሩ ታርጋታቶም ይፈዮ በብሓደ ስጋ 24 ታርጋ በፅሕና ኣለና ስለዚህ እዚኦም ሰባት 24 ሰዓት ኣብ ዝኾነ ቦታ ትኸይድ ወላንዳ ኣቲኻ ወላንዳ ሬስቶራንት ኣቲኻ ሰዲያስ ይሂቦም ካባኻ ፍንትት ኢሎም ኮፍ ኢሎም ይረኣዩ ስለዚ እዚ ነብሱ ናይ ቪያና ኮንቬንሽን ፀቕጢ ማለት እዩ ካብ ፀቕጢ ወፃኢ ክሰርሕ ኣለዎ ዝብል እዚኦም ካብ ዝጥሕስዎ ተሸዓተ ወርሒ ገይሮም ኣለዉ ስለዚ ብከምዚ ዓይነት ዛረቡ ብቪያና ኮንቬንሽን ኢና ዝብሉ እንደገና ክደግማ ብናይ ወያነ ወይ ናይ መቐለ ኮንቬንሽን ምስ ቪያና ኮንቬንሽን ተሓሳሰ ኣራይ ኣምባሳደር ግርማ ምናልባሽ እቲ ፍጻሜታት ከም ዝበልካዮ ብዙሕ ይኹን ግን ከይዱ ኣብ መወዳእታ እንታይ ዝመፅእ ሕቶ ዝለዓል ክለዓል ዝሕል እንታይ እቲ ተሓሳስባ ናይዚ ኣብ ኢትዮጵያ ዘሎ ስርዓት እንታይ እቲ ካብ ምንታይ ዝነቅል ዘሎ እዚ ኩሉ ኤርትራውያን ምስዋግ ናይ ደቡብ ጉዳይ ምልዓል ከምዚ ናትካ ዝኾነ ናይ ሕጋዊ ናይ ኣህጉራዊ ሕጋዊ
بقو شلليكا الحمد لله كام عندار أزيس كم من تأي تتحسس بس نتأي نزخ كله زدفع زلوا لك أو إثيوبيا سلزنا بركان بعد صالم مسؤول وسل ترخب زنا بركان نتأي وزرقي كم من تأي زبقس له هم من تأي نقرأ له نحلي الناس بخمين تعال له صبغت حتى كلمة زي أنا أتكحتو من لا شيء أبتناي متحس حقتنا عالم قرب كوس خلا أنتي كالي أقداسي ترسأت نتبلا دحري مستناي دكتور سالم مزرر أبنا أي كألني لومني فتصيمو ما يكونني لومني مش بالو بأري شعور أرجع ساعات فرق ما عيت خوينو كل ساعات ينترفن أنا مالتي كوز بأري كل ساعات سلزلواني انتاي كجبري زبل حتى تعتمد نوز قدايتون كمت كوسخ اللي زحتتكو امبيلوم ناي سعودي اير الله ساعات سلسته بقى أنا جدا كوز على زبل ممرح نسيو كابو لعلن تحتن تبتبيلنا زوان زين دغنا دبي ما كل شيء زبلاي كمسجنو زدلي ناي سعودي امباسادور ابوش تحسر تدا فيزا هيبن تيكيتون غزينا انت زي كون نيرو كل ساعات انتاي مخونه ازيوم سبات تحيسوم دلايو مغبرو تحيسوم مون بغبري ساعتي كي حلفكو اب ايربورت بصيح كل نغراتي اتي كل ودي تانا فاريد كتبقس نصبنيرنا هبت ساعات سلسته كوينو ساعات سلسته قرب تناوي حلو يلوم قالش طارات تخون كمواناويهم اما مጨረሻ ደይቡን አብነ ፋሪት ክባሃል ንበይነይ አትሪፎም ክንፍትሸካ ኢና ኢሎም ኣይትፍትሹንን እዚ ናይ ቪያና ኮንቬንሽን ሕጊ ናይ ዓለም ለኸ ሕጊ ኣይፈቅዳው ክልኩም ኣነ ዲፕሎማት ናይ ኦዩ ናይ ኢሲኤ ናይ ኢትዮጵያ ኢለዮም እሕና ከም ኣምባሳደር ንሪኤካ ነቲ ሰዓት ክሓሊፉሉ ዋ ክነፍርዶ መንገብገብ ከውፅዶ ኣብዚ ርትኹም ኣለኹ ንኣሽቱ ከሎና ድማ ንሓንቲ ቺናማ ንሪኣ ነርና ብቴሌቪዥን ستار تريك تبعال كابتن كيرك دكتور سبوك تبعالو نيروم زيوم أب حنتي نجر تجيب بلومو شرر رابيلان أب مارس جوبيتر توسدوميا بخم عينت كنا فركم ستار تريك دو إلى يوم وزي قدس إن هذا زي تفتش وين كان إحنا كنا أسرع كم هناك يبل كان نايتي diplomatic immunity and privilege تبعال ناي دبلوماسياوي مثلاً ربحاتات حلفاتات زبال السو يبل كان حلفوا وإلهم وأنا مو حلفكم نفاريتكم كل ذات حتيتكم كنا واحد حاتتكم لهم بحيلي فتشهم أب نفسي كفتشوا فتينهم فتسمكم زيها كتفتشوا أي تخلون تباهيلو نتجن حديقهم دوكومنت عتاي وسيدهم نفاريت من ساعات تناويها زغلوا تحسهم أب نفاريت ديبة كابو أب جدة بس أب جدة بس أخذنا كله بالجاتاتي مخنياتو أب نفاريت كتعتو الصحات أتولو نتي بالجاز خدلو نن بيني زاتو يز مثل كابالجاخات تيكيت بمولون لون بالجاخات يوزبل أب جدة بس إحنا أمباسادر إيرترا بسعودي سليمانن قنصلاوي حلافي أب جدان شنيتين تقبلوا منه بحبار كيدنا شانطاتنا مستلنا متورقت حيزنا نشانت أخي أدخ ما ورد لا عينت كوينو ولا حنت زياتهم صللات مخانو تانا فاريس دما تريفو كي بحل سبزيحو كل تمي تسب تحس 30 سبينا خيدنا يا ስለዚህ ጽዕነት ሲ ከም ላ መጽዓነት ስለዚህ ማኔጀሩ ናብትና ይሳውድ ዘሎ ገዲምዎ ከመይ ገይሩ ተርፍ መን መኻና አይፈለጠን ተርፍ አይክእልን እዚ የለ ነገር ከሆናለሁ ስለዚህ ስጋዕ ነው ሞን እቲ ሳንጣታ ስለዚህ እንታይ ኮስክ ደለ ኣብቲ ናይ መጥሓስ ሕግታት እቲ ነገር ክውዳ ስለዚህ እዚኦም ጥሕዘሞ ስለዚህ ሕጂ ናብቲ ሃራ ክደግማ ደ ወላ انت دغم كاياو ሃራ እንታይ ዝብል ዘለኹ ኣነ ኦኬ እንታይ ዝብል ዘለኹ ከምዚ ዝጣዓስካዮ እቲ መጥሓስ ናይ ሕግታት أقدمه نزي مسكوك نا إريتراويان الله بزي حقي متحاس الله زيناتك الله بجكون بزح استلع على بزي شمان تورحي بزح نقرات الله إذا خلو تدماميرو كان من تايز بقس انت عينت مينتاليتي إيو نزي فتصاميتات نزي قدايات ببقوانو متحاس زي مقداس بتي حقتات ناي علم ناي أقراو حقتات كان من تايز نكزر لون تاي ما بقس إيو انت حريلنا
ብቐጥታ ንስኻ ኣብኡ ስለ ዝነበርካ ምስኣቶም ዝተራኸብ ስለ ዝነበርካ ዕምቀት ወሎ ፍልጠት እውን ስለ ዘለካ ምስቶም ነዚ መንግስቲ ዘካይዱ ዘለዉ ዝዋን እዚ እንታይ ኢልና ክነጠቃልሎ ንኽእል? ጽብቕቲ ሕቶ እዚኣ ናይ ብሓቂ እታ መልሳ ግን ኣዝዩ ኣሸጋሪ እዩ፣ ቀሊሉን እዩ። ኣሸጋሪ ናይ ብሓቂ እዚኦም ሰባት ኖርማል ሓፈሻዊ ኖርማል ኣካያዳ ናይ ወዲ ሰብ ኣሎ። ናይ ወዲ ሰብ ጥራይ ዘይኮነ ናይ መንግስታቱን ኣካይዳ ኣሎ። ብኡኡ ክትንትን ዝቐለለ ኣገባባትን ክስታያትን ሂበካ ግን እዚኦም ፈጺሙ በቲ ሕጊ ኖርማል ዘይከይድ ብእንግሊዝኛ they have defied every logic ይብልዎ ዝኾነ ስነ ሞገድ ዳርጋ ዝተጣሒሱ እዩ ትብል ኢንፋክት ከመዮም እንተይልካ ኣነ ሕጂ ኣዝየ ጥንቁቕ ኮይነ ዝሓለፈ 9 ወርሒ ዝተምሃርክዎ እንተሎ እዚኦም ሰባት ከመዮም ከምዚ ዶ ምግባሮም ይኹን ከምዚ ይበሃል እዚኦም ፈጺሙ ማእዘኖም እውን ክትፈልጦ ዘይትኽእል ዘይኮነ ማእዘን የብሎምን ዝብል እዚ ድማ ብቐሊሉ ኣነ ከምጾ ክእል በጭብጢ ንዓይ ምክንያቱ ኣብኡ ዋሳእ ስለ ዝነበርኩ ፈጺሙ ናበይ ይኸዱን እንታይ ሓስቡን ኢልካ ከም ኖርማል ተወስዶም ኣይኮነን። ብሕፅር ዝበላ ብዙሕ ዝመዘርዘርኩ ሓፀርቲ ጭብጥታት ክህበካ ክእል ንኣብነት እዚኦም ሰባት ክዛረቡ ከሎ ነዚ ግርጭት ሓንሳእ ዶ ብብሉ እታ ሎ ዶ ትብሎ ሓንሳእ መንግስቲ ኤርትራ ክወድቕ ኣሎ ኣብ ኤርትራ ዴሞክራሲ የለን ይብሉ እንታይ እዮም እዚኦም ሰባት እንታይ እዮም ዝዛረቡ ትብል ጸኒሖም እዚ ናይ ኤርትራ ንኩሉ ጎረቤት ትትንክፍ ይብሉ እንታይ እዚኦም ሰባት ማእዘኖም ወይ ኣብ ሓዲኡ ርገጹ ኣብ ሓዲኡ ክሰሱና ኣብ ሓዲኡ ኣነ ሕጂ ኩሉ ዝረኽቦ ካብዞም ዲፕሎማሰኛታት ክራኸብ ከለኹ ከምዚ ኢሎሙና እሞ እንታይ እሞ ወይ ኣብ ሓደ ኣብሲሎም እዚኡ ዘባእሰና ይበልኹም ምክንያቱም ንናይ እውን ክንመልሰሎም ይሽግር ኣሎ ግን ብሕፅር ዝበለ ክመልሰልኩም ነዚ እንዳበልኩት ዝገልጸሉ ቀሊሉ ዝበልኩኻ እውን ናቶም ዝማእሰኖም ዝሳሓቱ ክትመልሶን ክስታይ ክትብሎ ቀሊሉ ዝበልኩኻ ኣዝዩ ኣብ ሓሶትን ኣብ እንታይ ገደሰንን እንታይ ከይመጻንን ዝብል ኣተሓሳስባ ዝተደራረበ እዩ። ነዚ ናይ ቁጠባ ትወስድ ናይ ሱዳን ትወስድ ብሕፅር ዝበላ ክገልጾ እዚኦም ንጎረባብቲ ናይ ሱዳን ኣነ ክነግረኩም ኣነ ኣምባሳደር ነይረ ኣነ ኢትዮጵያ ሰሙናዊ ርክብ ምስ ሚኒስትር ስዩም መስፍን ኣለዎ ኣብ ወጻኢ ጉዳያት ዝምልከት ካብ ኣፍሪቃ ካብ ጫፍ ስጋዕ ጫፍ ብሓባር ኢና ንሕንፅፅ ኮፍ ኢልና እዚ ክኸውን ኣሎ እዚ ክግበር ኣሎ እዚ ክንገብር ኣለና ኣብ ኣፍሪካ ከምዚ ክንገብር ኣለና ስለዚ ይሓፍር ዝብለካ እዚኦም ሲማእዘን የብሎም ዘብለኒ ትማሊ ምሳይ ቀለም ኣይነቐፀን ብዛዕባ ሱዳን ይኹን ብዛዕባ ደቡብ ኣፍሪካ ይኹን ብዛዕባ ዓለም ይኹን ብዛዕባ ዞባዊ ሓድነት ይኹን ብዛዕባ ኢጋድ ይኹን ብሓንሳእ ዳርጋስ ብሓንሳእ ጽሒፍና ኢና ተራዳዲእና ዝኾነ ነገር እውን መግለጽ ነውፅእ ትማሊ ብዛዕባ ሱዳን ኣብ ሊብያ ዝነበረ ኣኼባ ሱዳን ንክልተና ጸሪፋትና ክልተና መን ድሕሪ መን ከም ዝምልስ ይብን ተሰማሚዕና ኣቲና እዚኦም ሰባት መን ድሕሪ መን ይመልስ ኣለኹ ኣብኣነ ሕጂ ይገርመካ ዝብለካ እዚኦም ሓንጎሎም ኣብ ከምዚ ዓይነት ጭብጥታት ንዓና ክኸሱ ፈልጡ እዮም ንሕና ሱዳን ክልቲያዊ ግርጭት ኮይኑ ኣይፈልጥን ፈልጡ እዮም ኮይኑ ኣይፈልጥን ዞባ እዩ ሱዳን ምስ መን ዘይተባእሰት ኣሎ ምስ መን ስጋዕ ደቡብ ኣፍሪካ ቱራቢ እኮ መጽሓፍ ኣለዎ ፈልጡ ወያነ ፈልጡ ንሕና ንፈልጥ መጽሓፍ ኣለዎ ካብ ደቡብ ኣፍሪካ ስጋዕ ሰሜን ኣፍሪካ ናይ ቀዳማይ ሊበሬሽን ዝብሎ እዩ ሓራ ከውፅእ እዩ ካብኡ ናብ ግሪክን ጣልያንን ቀደም ዓረብ ነይሮም ቀደም ኣስላም ነይሮም ነዚኦም ክቕይሮም ኢሉ ዝሰርሕ ሰብ እዚ ስጋዕ ኣሜሪካ ኸየድ ድሕሪ ስለዚ ብሕፅር ዝበለስ ኣብዚ ዓይነት ሃሸውዬ ዝኣተውን ኣብዚ ሓለውለው ዝኣተው ሰባት እዮም ብጭብጢ ክትሪኦ ከለኻ ናይ ጅቡቲ እውን ተንኪፎ ብጅቡቲ ዝኾነ ግዜ ተባኢስና ይንፈልጥ ኣነ ነይረ ሓላፊ ዞባ ኣፍሪካ ነይረ ኣነ እቲ ሓቂ ክወፅእ ኣለዎ ባህላ እየ ኣነ ናተይ ኣቀራርታ ሓቂ ህዝቢ ክፈልጦ ኣለዎ ብሓሶት ናይ ወያነታት ዝኸይድ ከተፍሽሎውን ቀላል እዩ
ኣብቲ ናይ ጅቡቲ ናይ 96 ኣነን ሽዑ ሚኒስቴር ነይሩ ወዲ ሰለሙንን ከይድና ደብዳቤ ካብ ፕሬዚደንት ኢሳያስ ሒዝና እንታይ እዩ ክንተሓባበር ክንሰርሕ ዝብል እዩ እቲ ደብዳቤ ክነግረም ክንተሓባበር ክንሰርሕ ክልቲኡ ሃገራት ኣብ ንግድን ገለን ክለዋወጥ ኣብኡ ምስ በፃሕና ትማሊ ንግሆስ ኤርትራ ተኩሳትና ብዶብና ዝብል ጥርዓን ኣብኡ ፀኒሑ ዋ እና እንዳተበገስና እንታይ ሞሎ ሞ ኣይትኮስን እና ብርግጽ ብርእሰ መተማመን መሊሱ ሰለሞን ጴጥሮስ ሰለሞን መልሲ ርእሰ ምክንያቱም ዘተኩስ የብልና ንገለመለ ድሕሪኡ ናይ ብሓቂ ከምዚ ሃመማ ኣይተንቀሳቀሰት ውፅእ ክንብል ኮለና ዘምጻኹምሲ መሬት ግባአና በጅቡቲ ዋ ከነሪአኩም ዶ ተደብዳቤ ዝመጻናስ ክንሐብር እቶም ጋዜጠኛታት ኣብ መጨረሻ ሸዓን ኣብኡ ንወፃ ጉዳይን ጠሪዕና እዚ ናይ ጌጋ ናይ ሓደ ሚኒስቴር እዩ ሽዑ ግዜ ቁሩብ ፀገም ነይሩና ምስ የመን ቁሩብ ፀገም ነይሩና ምስ ሱዳን ብላዕ ሂቦም ንሓደ ሚኒስቴር ከም ኣተዛረብ ዝበልዎ ፈረንሳይ ናብ ኡለው ባዕሎም ኣጻሪዮም ወላ ሓንቲ ነገር ሃመማ የተተኮሰ ገለ የተተኮሰ ስለዚ ነዚ ድማ ፈልጥዮም ምስ በዓል ስዩም ንዛረብ ምስ በዓል መለስ ንዛረበሉ እፈልጡ ሕጂ መጺኦም ኤርትራን ጎረቤታን ጅቡቲውን ክብሉ እዘን ፕሮፓጋንዳ ህዝብኻ ንምትላል ክትብሎ ትኽእል ስለዚ ኣብዚ ዓይነት ፍሹል ዓይነት ብጭብጥ እንድሕሪ ኸይድካዮ ብዙሕ መዘርዘርና ኣብ ናይ ቁጠባውን ንዛረቡ ሓንሳብ ቀኒኦምና እንታይ ካ ትቐንዕ ኣነ በተን ኣብ ኢትዮጵያ ነይረ ተጽንዕኒ ኻ ናይ ኤቢሲዲ ናይ ቁጠባ ዝፈልጥ ምሁር ክትከውን ይብልካ ናይ ቁጠባ ኤቢሲዲ ዝፈልጥ ሰብ ይርኤና ኤርትራ ናይ ኢትዮጵያን ክልተና ንሕና 168 ኢና ብዓለም እሶም 170 ንሕና ንሓይሽ በቲ ግን ካብ ዓለም ዕብየት ናይ በቲ ምዕባለ ሂውማን ዴቨሎፕመንት ሪፖርት ይበሃል በዚ ንሕና ንሓይሽ ግን ዘኹራዓካ ኣይኮነ ነዚ ክትካትዓሉ ግን ከምኡ ክብሉ እንታይ ሟፍሪና ኢና ንሕና ተወዳደርቲ ንኸውን እምበር ዶ እዚኦም ሰባት ቁሩብ አንቢቦም እዮም ትብል እትጠራጠር እሞ ናይ ኤዥያን ታይገርስ ዝበሃሉ ኣለዉ ነዚኦም ኤዥያን ታይገርስ እንድሕሪኦም ኩሎም እዚኦም ዝሓደ ነገር እኮ የፍርዮም እቲ ናይ ዕዳጋ ናይ ዓለም እኮ ሕጂ ሎሚ ሓንቲ ቁሸት ኮይና ዘላ እዚኦም ሲ ከምዚ ዓይነታት ኣምፂኦም ከምዚ ክሸጡ ነቲ ህዝቦም ከታልሉን ከደናግሩን ፍትኑ ስለዚ ብሕፅር ዝበለሲ ኣነስ ማእዘኖም ፈጺሙ ከም ኖርማል ትትንትኖ እንታይ ማለት ነው ንምንታይ ዝበሃል ነገር ፈጺሙ ምክንያቱም ኣብ ሓሶትን ኣብ ዘይክውንነትን ዝተመስረተ ክስተያቱ ስለዚ ሲ ብዙሕ መዘርዘርኩ ኣነ ፈጺሙ እንዴ ክርዳእ እኽሊ ኤርትራ ኢትዮጵያ ስለ ጠጠው ሰበለት ክትጠብያ ዋ እምበር ዶ እዚኦም ሰባት ኣብ ዓለም ነብሩ ሎሚ ቴሌፎን ተልዕል ቴክኖሎጂ ኣሎ ሲአይኤፍ በሃል ትእዝዞ መርከብ ሎሚ ኣብ ዝኾነ ዓዲ ጽዒንካ ኢትዮጵያ ጥራይ እንተ ትኸውን እኽሊ ትሰይጥ ስርናይ ትሰይጥ ዕፉን ትሰይጥ ኢትዮጵያ ጥራይ እንተ ትኸውን ሓቆም ቴሌፎን ብገንዘብካ ኢኻ ትገዝእ ብጥራይ ትበካ ቴሌፎን ኣልዒልካ ሰለስተ መርከብ በዚ ሰዓት በዚ መዓልቲ ተቕርቡሎ ኢልዎ እንተኢልካ ኮፍ ያትብል እዚኦም ሰባት ዶ ዓለም ፈልጥዋ ስለዚ ኣነስ ምናልባሽ ብዙሕ መዘርዘርኩ ግዜ ይብልናን እምበር ብሕፅር ዝበለ ህዝቦም ንምትላል ብዛዕባ ዴሞክራሲ እውን ዝዛረቡ እዚኦም ሰባት ዴሞክራሲ ትርጉም ኣለዋ ብዙሕ ተመጣጢት ትርጉም ኣለዋ ግን ወያነ ዴሞክራሲያዊ ክትብለና ነኽነግረካ ብጭብጢ መጀመርያ ወያነ ይትረፍ ንህዝቢ ኢትዮጵያ ሓደ ጉጅለ እዩ ላዕሊ ኮፍ ኢሉ ዘሎ እዚ ጉጅለ ብግብሪ ክነገረካ ናቶም ዴሞክራሲያዊ ባህሪኡን ኣንፈቱን ከም ዘይብሎም ብግብሪ ክልላት መስሪቶም ኣለዉ ኣብዘን ክልላት እተን ክልላት በቲ ዝፅሕፎሞ ዘለዉ መናፈል ምምሕዳር መሰለን ክህልወን እዩ ዝብል ግን እንድሕሪ ሪኢኻዮ ብግብሪ ኣብ ትግራይ ክልል ናይ ዝኾነ ክልል ተወላዲ ኣብ ዝኾነ ፀርፊ የለን ትነግረካ ኣብ ዝኾነ ፀርፊ ኣብ ፀሓፊን ገለመለ ጀሚርካ የለን እሶም እዮም ሒዞማ ኣብ ካልእ ክልል ግን እንድሕሪ ኸይድካ ደድሕሪ እንተ ፖለቲካ ካድሬ ተባሂሉ ወያነ እዩ ዘሎ ክነግረካ ኣነ ኢንፋክት ትግራዋዩ ኣይብልን ምክንያቱም ኣይውክልን ህዝቢ ትግራይ
ወያነ ዝብል ዘለኹ ብፍላጥ ወያነ ናይ ወያነ ካድረ እዩ ኣብ ዝኾነት ሶማሌ ክልል እንተኸድካ ሶማልያ ቁሩብ ምሃር ኸውን ረገሊኡ ሞ ኣይዛረብን ኣብኡሎ ኣብ ሴሚናር እሱ ክመጽእ ትሪኦ ኪደ ኣብ በነሸንጎል እሱ ትሪኦ ወያነ ኣብ ኩሉ ኢንቨስትመንት ኪድ ኣብ ኢንቨስትመንት ከ ኣብ ትግራይ ኣነ ኸይደ ኢንቨስት ክገብር ዝብል ናይ ካልእ ብሄር ናይ ኢትዮጵያ ኣበደን የለን ብጭብጥ እሶም ግን ኣብ ኩሉ ቦርድ ዝበሃል ኣሎ ናይዘን ፋብሪካታት ቦርድ ንኣብነት ናይ ኢትዮጵያን ኤርላይንስ ቦርድ ዋና ሊቀመንበር መን መስተንከ ስዬ ኣብርሃ እዩ ስዬ ኣብርሃ ናይ መንግስቲ ሰበስልጣን ድዩ ኮይኑ ናይ ምንታይ ድሓር መሊሱ ድማ ናይ ወጋገን ባንክ ናይ ሓንቲ ናታ ድማ ሓላፊ ኸውን ከም ድላዮ ብምንታይ ደረ ኢትዮጵያ ምሁር የብላ ወይስ እንታይ እዩ እሶም ጥራይ 3-4 ካምፓኒስ ቦርድ ሊቀመንበር ሒዙ ስዩም ናይ ቦርድ ሊቀመንበር ናይ 3 እዩ ጻድቃን ናይ 3 ቦርድ ሊቀመንበር ናይ መታራ ሹገር ፋብሪካ እሱ እዚኦም ወይ ዲፍ መክልኻል ድዩ እንታይ እዩ ይብል ኣብ ዝኾነት ቦታ ኤምባሲታት ወላ ወጻኢ ድሕሪ ወጻኢ ኣነ ሕጂ እቲ ሓቂ ጥራይ ኮፍ ዘብሎ ዘለኹ ኣብቲ ትንታነ ከይኣተኹ ሰብ ናቱ ፍርድታት ክህብ ይኽእል ኣብ ዝኾነ ኤምባሲ ከይድካ ወይ እቲ ኣምባሳደር ወያነ እዩ ወይ እቲ ኣምባሳደር ንሽሙ ካብ ካልእ ኮይኑ ትሕቲኡ ዘሎ ወያነ እዩ እሱ እዩ ድማ ዘካይዳ ነታ ኤምባሲ ስለዚ እዚኦም ሰባት እዚኦም ሲ ኣብ ኢትዮጵያ ዘሎ ኩነታት ክትንትኑ ማእዘኖም ኩሉ ክትሪኦ ከለኻ ናይ ዴሞክራሲ ዘይኮነ ኣንፈቱን የብሎም ወላ በቲ ሓፈሻዊ ብገፊሕ ንውሰዶ ኣይውክሉን ኢለ ኣለኹ ህዝቢ ትግራይ ክንደይ ኣይውክልዎን እዮም ግን ወላ ብቁፅሪ እንድሕሪ ኸይድካ 4 ሚልዮን እንተበፅሐ ካልእ ኦሮሞ ስጋዕ 20 ሚልዮን እዩ ኣምሓራ ስጋዕ 18 ሚልዮን እዩ ብሓፈሹ ስጋዕ 60 ሚልዮን ናይ ህዝቢ ኢትዮጵያ እዚኦም 4 ሚልዮን ክገዝእ ርግጽ ህዝቢ ትግራይ ኣይኮነን ዝገዝእ ወያነ ሓደ ጉጅለ እዩ ዝገዝእ ወላ በቲ ንክትዕ እንድሕሪ ወስዳ 4 ሚልዮን ንክንደይ ይገዝእ ኣሎ ን54 ሚልዮን ካልእ ይገዝእ ኣሎ እዚ እዩ ዴሞክራሲ በቲ ዝዋራ ዘይብሉ በቲ ክስታይ ዓለም ሕጊ ነኽብር ዝብሉ ኩሉ ሕግታት ኣበይ ተጣሒሱ እንተይልካ ኣበይ ይጣሓሳሎ እንተይልካ ኣብ ወያነ ስለዚ እዚ ጉጅለ እዚ ዝብሎ ናይ ብሓቂ እንታይ ሞ ወላ ሓንቲ መግለጽ ኣነ ኣብ ካልእ ትንታነ ከይኣተኻስ እዘን ሓቅታት ጥራይ እንታይነቶም ይብርህ ባህል ሓራይ ኣብቲ ውሽጢ ኢትዮጵያ ኸ ኣብቶም ወጻኢ ካብቲ ስርዓት ናይ ወያነ ንኣብነት ከምዚ ዓንቶ ዝጠቐስካዮ እቲ መጀመርታ እቲ ደሳሓብ ዘሎ ጉዳይ ባድመ እዩ ጉዳይ ዶብ እዩ ዝበሃል ነይሩ ብድሕሪኡ ካልእ ጉዳይ ተላዒሉ እዚ መወዳእታ ተጋሂዱ ዘሎ ድማ ዳርጋ ንኤርትራ ካልኣይ ግዜ ኣብ ትሕቲ ምቁፅጻርካ ምእታዊ ዝመስል እዚ ሓደ ዓይነት ንኣብነት ኣብ ኤርትራ ሕጂ ካብ መጀመርታ ስጋብ ሎሚ እቲ ዘባእስ ዘሎ ኣብ መንጎ ክልቲኡ ሃገራት ናይ ዶብ ጉዳይ ዝብል ታሽሙ ዘሎ ኣቀራርባ ግን ኣብቲ ናይ ኢትዮጵያ ክትሪኦ ከለኻ ግን ዝተሓዋወሰ ስለዝኾነ እቲ ውሽጢ ዘሎ ምሁር እቲ ኢንተሌክቹዋል ነዚ ብኸመይ ይርእዮ ኣብቲ ወግዓዊ ዘይኮነስ ብኸመይ ይዛረበሉ እቲ ናቶም ቴሌቭዥን ገዲፍና ማለት እዩ ክትዓዝ ዝግበር ወጻኢ ካብኡ ሲ ትንትኖ ይፈልጥ እዩ ምሁር ብዙሕ ኣሎ እንታይ ይብል ያው ጽቡቕቲ ሕቶ ንሕና ብቕንዕና ናይ ብሓቂ ብቕንዕና መንግስቲ ኤርትራ ካብ መጀመርያውን ጀሚርና ንገልጾ ዝነበርና እዚ ናይ ዶብ ግጭት እዩ ብዝብል እዚ ድማ ቀሊልን ክፍታሕ ዝኽእልን እዩ መን ነቲ ውዕላቱን ጥሒዙ መን እውን ዓሚፁ ንዝብል ካብ መጀመርያ ካብ ቀዳመይቲ መዓልቲ ጀሚሩ መንግስቲ ኤርትራ ይጻረ መርማሪ ትቁም እዩ እዚያ መርማሪ ትበሃል ኣይፈትዋን እዮም ወያነ ክነግረካ ኣይፈትዋን ዘይፈትዋ ምክንያት ድማ ኩሉ ሓሶት ኣብ ሓሶት ዝተመስረተ እዩ ብሓፂር ዝበለ ናብቲ ስምዒት ናይቲ ህዝቢ ሓሶታት ጥራዮም ኣስኒቆሞ ከምዚ ዝበልካዮ ንሕና ናይ ዶብ ኢልና ድሕሪኡ ተሓቂ እንዳወፀ እንታይ ክብሉ ጀሚሮም ነዚ መንግስቲ ኣይንዓርፍን ኢና ነዚ መንግስቲ ሕልፍ ሓሊፎም ብኣምሆይ መለስ ንኣፍሪካ ኣምባሳደራት ፀዊዑ ዕድመ ገይሩ ዝዛረብ ነይሩ ተሓፍር ኣብ ፅፍርኻ ክትኣቱ ትደሊ ብፍላይ 3 ነጥብታት ኣብኡ ዘቕረበን
حانتي نمنتاي تسوقو جنازوم إرتراويان كم زي مستبحلة السقوم نزوزو بازي هاي تفلتوون لهم نزوزو بازي فسيمكم هاي تفلتوون فليز بلايو كاب كالا حرنتاو منقصاص فليز بلايو بوحيوتاتن بكلاندستاين يسرح أب زوبازي أب كال خوني له حسوت صعدة حسوتي أب زخونة فيتنام كيد أمريكا أخيد أيرلاند كيد زخونة من قصقاسي بوحيو يسرح كم زين عايز زوبازي تصرفيو أنغولا أنغولا أمباسادرات اللو ناي موزامبيك أمبا إذا كله حرنتاو تنقصقاسس نزيجاتاتو سابوشتي كيودب انقصقاس نيرو سوتراين عايز زوبازي إذا تصرفيو قالوا نامشيو نزل بالكايو تي علامة كان مخانو ناي بحق زحفرون أجهدوه نحنا أبز قدمناكم زلنا أنا كتواجؤنا زي كونس كتردؤنا درجاس كنواجع إنا يلوس نجيروه كنواجع إنا يلو نجيروه مالتيو سلذي كم زعينة زرباتاتيو أما جرشاون انتايلوهم إذا سوق تباهيلهم يمن السودان جيبوتي تسوقها نحنا جن كم زي على حوي شط زبلكا خم عين الزرباي ስለዚህ ዕላማ ኢቭን አውጪዎ ከይ ተፈለጦ ናይቲ ውሽጢ ንሕና ኢና ዶብ ንብል ዝነበርና እምበር ፈጺሙ እዚኦም ዕላምኦም ወላ መጨረሻ ዘሕፍረካ ኣብ መጀመርያ መዓልቲ ኣብ ኢትዮጵያ ቴሌቪዥን ውድባት ናይ ተቃውምቲ ውድባት ናይ ኤርትራ ኢሉ እዚኦም ተወዲቦም መንግስቲ ክቅየር ተሰማሚዖም እዚኦም ተባሂሉ ተገሊጹ ስለዚህ كل أجندة نزي منجستن نزا هاجر مورارن حلف حليفهم بجهدي من أبتي تحت الزمع كمعينتي بجهدي يعني إرترا كان مبركخا كان حزا حزنا نعنا زمسل منجستي نعنا زدقف ناتنا كركر زخون منجستي كان أمت علنا ስለዚህ ኣብቲ ምሁራት ምስ መጻኻ ክልተ ሰለስተ ዓይነትዩ ዘሎ ክትበሃል ከኣል ሓደ እቲ ናይ ወያነ ካድሬ እዩ ኣነሲ ከም ምሁሩን ክቆፅሮ ሰም ሓደ ግዜ የሸግረኒ ካድረ ዝብሉን ብፍላጥ እዩ ምክንያቱም የሕዝነካ የሕፍረካ እቲ ዝበሃል እዚ ቀኒኦምና ዝብል እሱ እዩ ኣብ ቴሌቪዥን ወፂኡ ቀኒኦምና እንታይ ኢኻ ዘቐናኣልካ እንታይ እዩ እቲ ዘቕንዕ ነገራት እንታይ እዩ ኢልካ ተሓትት ብዕዳ ዝተሰፍከት ዓዲያ ብዕዳ ዘለዎ ሰብ ትቐንኣሉ 40 ካብ 100 ናይ ኢትዮጵያ ባጀት ዓመታዊ ባጀት بحجزن بلا قحن زمتي بحجزن 4 ካብ 100 بعد ድማ ስጋ አፍንጫ كن ያለው መዳ ببليونات ቁጽር ናይ ራሻ ጥራይ ስጋ ተነኪዩ ናብ 4 ቢሊዮን ወሪዱሎ ዝባሃል ገና ግን ይካትዕለው መስራሽ እዚ ዘለዎ አዲስ እንታይ አኻ ሞት ቀናአላ ዓሶታት ንህዝቢ ዘርግፉ ዓዲ እንታይ አኻ ተቀናአላ ጥሜትን ዕርቃንን ስራሕ ምስአንን እንታይ አኻ ተቀናአላ ስለዚህ بخمس عينت ትንትኑ ለው ናቶም ሰሚዖም ክነብሩ ዝደሉ ሓደ ምሁራት ነዚ ዘቃልሑ ለው ካል ምሁር ደሞ ወለው ሓደ ጉጅለ እዚ ድማ ንኤርትራ ናጽነታ ፈጺሞ አይተቀበሉም ካብ ቀደም ጀሚሩ ንወያኔ ፈሪሁ ጥራ ያስቂጡ ነሩ ዝምድና ጽቡቅ አለው እዚኦም ክልጥዮም ካብ ዝብል እዚያ ፈሪሁ አስቂጡ ሕጂ ወያኔ ምስተፈነወትሉ እሱን ተፈኒው ማለት ኤርትራ ክትምለስ አለው ዶብና ባድመ ይኮነን ባጽዒው ዓሰቢው ገለመለ እንዳበለ ዝዛረብ ስለዚህ እዚ ጉጅለ አለው እቲ ሳልሳይ ድማ እዚኦም ክልጥዮም ምስተጨፋለቁ ላይ ከነበለኹ ይለወጽ ስልጣን ይሕዝ ዝብላሉ ስለዚህ ናይ በሐቅ ድማ ኣብ ኢትዮጵያ ኩሉ በጸጥታን በሴኩሪቲ ተታሒዙ ዘሎ ኩላ ቦታ ጸጥታ ዘይብላ ኣብ ዝኾነ ቦታ ስለዚህ ያለው እቲ ምሁር ናይ በሐቅ ይዛረብ ዲዩ ስምዒቱ ኢልካ ዝዛረብ አሸጋሪ ግን እቲ ሓፈሻዊ ዘሎስ ዳርጋ እዚ ናይ ኣብ ዝኾነ እዋን ክፍጀር ዝኽእል ስሙር ግንባር በሎ ኣብ ዝኾነ እዋን ክነጥዕ ኩላ በብናታ አጀንዳ በብናታ ሽጣራት ጽዋዘት ስለዚህ አቶ ግርማ አስመሮ ማለት እና ቅርቢ እንደነበር ከሕቶታት ወዲ ለኹና ልባሽ ዘይ ተቀስኮ ሞት ዛረበሉ ደል ነገር እንራሎ ናኻ ገጠ ማለት أنا قبله زدلي هم ترشات ذهب كان عدل يمسجن
ህዝቢ ኤርትራ ናይ ዝኾነ ሰብ ናይ ዝኾነ መሰል ኣይገፍፍ ናይ ዝኾነ መሬቱን ኣይደልን ኣይንደልን ንኢትዮጵያ ኢልና ወይም ንዲፕሎማሲ ኢልና ንብሎ ኣይኮነን ንሕናስ እዚ ኩሉ 30 ዓመት ዝተቃለስናስ ንመሰልና እዩ ንመሰል ናይ ዝኾነ ሰብ መሰል ክትንከፍ ድማ ካብ መጀመርያ ንሕና ኢና ምስኡ ንስለፍ ኣብ ዝኾነ መድረኽ ግደፎ እዚ ተጋዳላይ ናይ ህዝባዊ ግንባር ዝነበረ ሕና እኮ ዘየፅናዕናየን ሓርነታዊ ምንቅስቃስ የለዋ ስለምንታይ ክልተ እንተታት ዝበሃል ኩሉ ነይሩ ክልተ የመናት ስለምንታይ ክልተ ቪየትናም ስለምንታይ ክልተ ኮርያ እንዳበልና ናይ ሓርነት ምንቅስቃስ ከምቶም ሓርነታዊ ዝቃለሱ ናይ ዚምባብዌ ብሎ ናይ ሞዛምቢክ በሎ ንፈልጦ እዚ ንምንታይ ንፍትሒ ዝቃለስ ሰብ ኣብ ጎኑ ስለ ዝኾነ ምዚኦምን ብቀደሙን ክንሕግዝ ኮለና ንረብሓ ክስታይ ኢልና ኣይኮነን ምስ ወያነ ምስ ዝኾነት ኢትዮጵያ ውድብ ብመትከል ኣሚንና ብመትከል ንሰርሓሉ ስለ ዝነበርና ንኮርዕ ኣይንሓፍርን ምክንያቱ ኣይጠለምናን ኣይክንጠልምን ኢና እዚ መትከላዊ ኣራኣይና ስለዚ ህዝቢ ኤርትራ ስለ ዘይጠለመ እሱ ዘይኮነ ስለ ዝተጠለመ ብሓደ ጉጅለ ናይ ወያነ ዝተጠልመ ስለ ዝኾነ ክኮርዕ ኣለዎ እዚ ኩርዓቱ ድማ በትራ ሓቂ ተቐጥን እምበር ኣይትስበርን እያ ብሓቂ ክትወፅያ ስለዚ ንሕና ንካልኦት መሰላት ንቃለስ ንካልኦት መሰላት ንሕግዝ ናትና መሰል ድማ ክትንከፍ ኮላ ፍፂምና ነቃይ ንብለን ስለዚ ዝኾነ ኤርትራዊ በዚ ዘርኣየዋነ ናይ ብሓቂ ተሓቢነ ከመጋጣሚ ኣብ ኢትዮጵያ ዝኾነ ዕድል ኣይነበረንን ዝኾነ ኤርትራዊ ክሪኦ መሰላይ 4-5 ግዜ ጠሪዐ መሰለይ ነይሩ ኣይረኣኹን ኤርትራዊ ክእክብ ኣይክእል ይትረፍ ኤርትራዊ ኢትዮጵያዊ ፈልጦ ሰላም ክብል ኣይክእልን ክወስድዎ እዮም እቶም ናይ ፀጥታ ኣብ ብላት ተኣሲሮም ዝነበሩ ክርኢ 5-6 ንቀይሕ መስቀል ጠሪዐ ኢትዮጵያ መንግስቲ ጠሪዐ መሰለይ ይድኩ ነይሩ ከም ሓደ ኣምባሳደር ናይ ሓደ ዓዲ ነቲ ዜጋታቱ ክስታይ ክብሉ ክርኢ ነይሩ ዕድል ኣይረኸብኩን ግን ከም ኣጋጣሚ ብጅዳ ክወፅእ ሸዓ መዓልቲ ዝበፅሕ ኩላ መዓልቲ ኣብ ጅዳ ብፃይ ኣብደላ ጃብር ሴሚናር ይህብ ነይሩ ኣብኡ ተረኺበ ኩሉ ሻዕ ዝኾነ ጥርጣር ኣይነበረንን ኣብ ህዝቢ ኤርትራ ንፍትሕን ንመሰሉን ከም ዝቃለስ ክንዲዚኣ ትኸውን ክንዲ ፅፍሪ ሕቶ የብለይ እንደገና ኣረጋጊጹለይ ጥራይ ዘይኮነስ ተሓቢነ ኣብቲ ስለዚ ህዝቢ ኤርትራ ናይ ዝኾነ መሰል ስለ ዘይተንከፈ ንዝኾነ መሰል ናይ ህዝቢ ሰድኡ ስለ ዝቃለስ መትከሉ ስለ ዝኾነ እዚኦም ንዕኡ ክጎብጡን መሰላቱ ክጭፍልቁን ዝመፁ ብዝኾነ መገዲ ክብድሆም ምዃኑን ፈፂሞም ክዕወተሉ ከም ዘይክእሉን ታሪክ ኣረጋጊፅዎ ቅድሚ ሕጂ ድሕሪ ሕጂ ይትረፍ ሓደ ጉጅለ ስቂሉ ብሓሶት ንህዝቢ ኢትዮጵያ ኣነ እኮ ኣብ ኢትዮጵያ ኣምባሳደር ነይረ እንታይ ይብሉ ነይሮም ብዛዕባ እዛ ባንዴራ ናይ ኢትዮጵያ ነፈልጥ ቅድሚ ዓመት ኣይፈልጥዋ ኣነ ነታ ባንዴራ ክብርሎ ንልዕሊኦም ኣነ ነታ ናይ ኢትዮጵያ ባንዴራ ምክንያቱም እንተው ሓደ ሳነስ ተኸዲነያ ተፃዊተሎም እየ ንኢትዮጵያ ኩዕሶ ተኸዲነያ እዚኦም ትማሊ መፂኦም ከም ዝኽብሉ ስለዚ ንኢትዮጵያ ዝብልዎ ኩሉ እዚ ኩሉ እኮ ናበይ በፂሖም ኣለዎ መስለኩም እዚኦም ናብ ሚኒሊክ ተመሊሶም ዮሃንስ ሚኒሊክ እንዳበልካ ክትፍክር ምስራእኻ መንግስቱ እዩ ዘዘክረካ መንግስቱ ምስቲ ኩሉ ኣፅዋሩ ዘይሰዓረና እዚኦም ጉጅለታት ዝተፈናጨለ ሓይሊ ሒዞም ክስዕሩና ስለዚ ብህዝቢ ኤርትራ ይሕበነ ንፍትሒ ስለ ዝቃለስ ድማ ተዓዋቲ ምዃኑ ንዝኾነ ሰብ ብሩክ ክኸውን ኣለዎ ሓራይ ኣቶ ኣምባሳደር ግርማ ኣስመሮም ነዚ ሓበሬታ ዝሃብካና ብሽመይን ብሽም ተዓዘብትን ከመስግነካ ይፈቱ ክቡራት ተዓዘብቲ ናይ ሎሚ ምሽት ቃለ መጠይቅ ኣብዚ ወዲእና ኣለና ተስፋ ገብር ድማ ፅቡቅ ተሰሚዑ ይኸውን ይቀኒልና ልዋ ምሽት